ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ምስ ኲናት ቃዛ ብዝተሓዝ ውድብ ሕቡራት ሃገራት ኣውፂእዎ ዘሎ ጸብጻብ፣ ኣብ ኤርትራ ብዛዕባ ንተኸተልቲ እምነት መሰኻኽር ጀሆቫ ዘጋጠመ ብዝምልከት ወፂኡ ዘሎ ሓበሬታ፣ ሚኒስተር ምክልኻል ሶማል ብዛዕባ ሰራዊት ኢትዮጵያ ዘውፅኦ መግለጺ፣ ኢትዮጵያ ሓደሽቲ ሽዱሽተ መራኽብ ክትገዝእ ምውሳና፣ ድሕሪ ዓወት ዶናልድ ትራምፕ መራሕቲ ኤውሮጳዊ ሕብረት ቅልጡፍ ምትዕራይ ኣጀንዳ ይገብሩ ምህላው ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቤት ጽሕፈት ሰብኣዊ መሰላት ውድብ ሕቡራት ሃገራት ኣብ ውሽጢ ሽዱሽተ ኣዋርሕ ኣብ ኲናት ቃዛ ካብ መንጎ ዝተቖትሉ 70 ሚእታዊት ደቂ ኣንስትዮን ህጻናትን ምዃኖም ኣረጋጊጹ። እቲ ዘጋጠመ ልዑል ቁጽሪ ሞት ብዓቢኡ እስራኤል ኣብቶም ሰባት ብጻዕቒ ዝነብሩለን ከባቢታት ብዝወሰደቶም መጥቃዕቲ ከም ዝሰዓበ ብምግላጽ፣ ገሊኡ ድማ ዕጡቓት ፍልስጤም ብዝወንጨፍዎ ኣጽዋር ዝሰዓበ ክኸውን ከም ዝኽእል ኣፍሊጡ። ጸብጻብ እቲ ቤት ጽሕፈት ቅድሚ ሕጂ ተራእዩ ዘይፈልጥ ጥሕሰት ኣህጉራዊ ሕጊ ከም ዝተዓዘበን፣ እዚ ድማ ስግኣታት ገበናት ኲናትን ካልእ ገበናት ግፍዕን ከም ዝፈጠረ የመልክት። እስራኤል ቅድሚ ሕጂ ንዕጡቓት ሓማስ ዕላማ ክትገብርን ትኽክለኛ ዕላማታት ብምንጻር ኣብ ልዕሊ ሰላማውያን ሰባት ዝበጽሕ ሓደጋ ንምንካይን ስጉምታት ከም እትወስድ እያ ክትገልጽ ጸኒሓ። ውድብ ሕቡራት ሃገራት ካብ ሕዳር 2023 ክሳብ ሚያዝያ 2024 ናይቶም ኣብ ቃዛ ዝተቐትሉ ልዕሊ 8,000 ሰባት ዝርዝር ሓበሬታ ከም ዘረጋገጸ ገሊጹ እዩ። ኣስታት 44 ሚእታዊት ካብቶም ዝተረጋገጹ ግዳያት ህጻናት፣ 26 ሚእታዊት ድማ ደቂ ኣንስትዮ ምዃኖም ሓቢሩ። ካብቶም ህይወቶም ዝሰኣኑ ብብዝሒ ካብ 5 ክሳብ 7 ዓመት ዝዕድሚኦም እዮም ኢሉ። ኣስታት 80 ሚእታዊት ግዳያት ኣብ መንበሪ ህንጻታት ወይ ኣብ ተመሳሳሊ ኣባይቲ ከም ዝተቐትሉ እቲ ትካል ወሲኹ ሓቢሩ። ብሓማስ ዝምራሕ ሚኒስትሪ ጥዕና ቃዛ ኣብ ዝሓለፈ 13 ኣዋርሕ ልዕሊ 43,000 ሰባት ከም ዝሞቱ እዩ ዝጽብጽብ። ብዙሓት ተወሰኽቲ ሬሳታት ኣብ ትሕቲ ፍርስራስ ናይቲ ብደብዳብ ዝፈረሰ ህንጻታት ተሪፎም ክህለዉ ከም ዝኽእሉ ድማ ይእመን። ሚኒስትሪ ጥዕና መረዳእታ ናይቶም ዝበዝሑ ዝሞቱ ሰባት ከም ዝረኸበን ካብቲ ቁጽሪ ካብ ሰለስተ ሓደ ህጻናት ከም ዝኾነን እዩ ዝጽብጽብ። ሓላፊ ሰብኣዊ መሰላት ውድብ ሕቡራት ሃገራት ቮልከር ቱርክ ኣብ ዝሃቦ መግለጺ፣ እዚ ተራእዩ ዘይፈልጥ ደረጃ ቅትለት ከምኡ እውን መጉዳእቲ ሲቪላውያን ቀጥታዊ ሳዕቤን መሰረታዊ መትከላት ኣህጉራዊ ሰብኣዊ ሕጊ ዘይምኽባር እዩ ኢሉ። ንሱ ወሲኹ ነቲ ብኸቢድ ጥሕሰት ኣህጉራዊ ሕጊ ዝቐረበ ክስታት ብምቕራብ ግቡእ ጸብጻብ ክግበር ጸዊዑ ኣሎ። ሰራዊት እስራኤል ቅድሚ ሕጂ ኣብቶም ዝቐርቡሉ ዝነበሩ ነቐፌታታት ኣመልኪቱ ሂብዎ ኣብ ዝነበረ ግብረ መልሲ፣ ከምቲ ኩሉ ግዜ ዝገብሮ ዝነበረ ብመሰረት ኣህጉራዊ ሕጊ ክቕጽል ምዃኑ እዩ ዝገልጽ። እቲ ጸብጻብ ብተወሳኺ እቶም ተዋጋእቲ ወገናት ነቲ ኣብ ቃዛ ዝካየድ ዘሎ ግጭት ዝካየደሉ ኣገባብ ዘስካሕክሕ ሰብኣዊ ስቓይ ከም ዘስዓበ እዩ ገሊጹ። እቲ ዝኸፍአ ኩነታት ኣብ ሰሜን ቃዛ ዘሎ ኮይኑ፣ ትካላት ረድኤት ካብ መጀመርታ ወርሒ ጥቅምቲ እስራኤል ኣብ ልዕሊ ሓማስ ሓድሽ ናይ መሬት መጥቃዕቲ ካብ ዝጀመረትሉ እዋን ኣብ ከበባ ከም ዝጸንሐ ይገልጹ። ሕቡራት ሃገራት ኣብተን ቀዳሞት ክልተ ሰሙናት ወርሒ ጥቅምቲ ናብ ሰሜን ዝኣተወ ሓገዝ መግቢ ከም ዘየለ እዩ ዝገልጽ። መንግስቲ ኢትዮጵያ ዝመሓደር ናይ ኢትዮጵያ ናይ መራኽብን ሎጂስቲክን ትካል ኣብዚ ቀረባ መጻኢ ተወሰኽቲ መራኽብ ክዕድግ መደብ ከም ዘለዎ ዕላዊ ገይሩ። እቲ ኣብዚ እዋን ብርክት ዝበላ ናይ ጽዕነት መራኽብ ዝውነን መደበሩ ጅቡቲ ገይሩ ናብ ዝተፈላለያ ክፋላት ዓለም ካብ ኢትዮጵያ ዝወፅእን ናብ ኢትዮጵያ ዝመጽእን ንብረት ዘመላልስ መንግስታዊ ትካል ሕጂ እውን ዕቤቱ ብምቕጻል መስመራቱ ንምስፋሕ ካብ ዝብል ዕላማ ተወሰኽቲ መራኽብ ክገዝእ መዲቡ ምህላው ዕላዊ ገይሩ። ሓላፊ ቤት ጽሕፈት ህዝባዊ ርክባት ናይዚ ትካል ደሚሰው ቤንቲ ንማዕከናት ዜና ኢትዮጵያ ሂብዎ ኣብ ዘሎ ሓበሬታ፣ እቲ ትካል ተወሳኺ ብዝሒ ዘለዎ ንብረት ካብን ናብን ንኸመላልስ ዝቐርበሉ ዘሎ ሕቶታት ንምምላእ ከምኡውን ዓቕምታቱ ንምዕባይ ተወሰኽቲ መራኽብ ክገዝእ መዲቡ ከም ዘሎን ኣብ ዝቐረበ እዋን ድማ ሽዱሽተ ዓበይቲ ናይ ካርጎ መራኽብ ክገዝእ ወዲእዎ ምህላው እዩ ገሊጹ። ንሱ ኣብ መግለጺኡ እዘን ሽዱሽተ ዓበይቲ ናይ ካርጎ መራኽብ ናብቲ ትካል ተጸንቢረን ስራሕ ኣብ ዝጅምራሉ እዋን ኣብ ናይ ኢትዮጵያ ናይ ሰደድን ኣታውን ንግዲ ልዑል ዕብየት ክህሉ ትጽቢት ከም ዘለዎ እውን ገሊጹ ኣሎ። ኣሜሪካ ዝመደበሩ ንኣመንቲ መሰኻኽር ጀሆቫ ዝጣበቕ ትካል ሓይልታት ጸጥታ ኤርትራ ወርሒ መስከረም 2024 ኣብ ናይ ገዛ ጸሎት እናገበሩ ዝሓዝዎም 23 ኣመንቲ መሰኻኽር ጀሆቫ ኣብ ማይ ስርዋ ኣብ ትሕቲ ቀይዲ የእትዮሞም ምህላዎም ገሊጹ። እቶም ሓይልታት ጸጥታ ኣብ መንበሪ ቤት ወይዘሮ ለተብርሃን ተስፋይ ዝተባህላ ጓል 85 ዓመት ኣደ ኣብ ጸሎት ንዝነበሩ 25 ኣመንቲ መሰኻኽር ጀሆቫ ከም ዝኣሰሩ እዩ እቲ ኣብ ኣሜሪካ ዝመደበሩ ኣካል እቲ እምነት ገሊጹ ዘሎ። እንተኾነ እቶም ክልተ ትሕቲ ዕድመ ቆልዑ ብምዃኖም ድሒሮም ክፍትሑ እንከለዉ፣ እቶም 23 ግና ናብ ማይ ስርዋ ከም ዝተወስዱ ኣፈኛ ናይቲ ኣብ ኣሜሪካ ዝመደበሩ ትካል ደጊሙ ሓቢሩ ኣሎ። ብመሰረት እቲ ሓበሬታ፣ ናይ ዕድመ በዓል ጸጋ ጓል 85 ዓመት ኣደ ለተብርሃን እውን ሓንቲ ካብቶም ኣብ ማይ ስርዋ ተኣሲረን ዘለዋ ምዃኖም እዩ ገሊጹ። ንኩነታት ሰብኣዊ መሰላት ኤርትራ ክከታተል ብውድብ ሕቡራት ሃገራት ዝተመዘዘ ፍሉይ ራፖርተር ሱዳናዊ ዶክተር መሓመድ ባብክር ብወገኑ፣ ንማእሰርቲ እቶም ኣመንቲ መሰኻኽር ጀሆቫ ብዝምልከት ናብ ዝተፈላለዩ ኣካላት ባይቶ ሰብኣዊ መሰላት ውድብ ሕቡራት ሃገራት ጸብጻብ ኣቕሪቡ ኣሎ። ኣብ ኤርትራ ካብ 1993 ኣትሒዙ ልዕሊ 270 ኣመንቲ መሰኻኽር ጀሆቫ በብእዋኑ ኣብ ትሕቲ ቀይዲ ከም ዝኣተዉ ጸብጻብ እቲ ሃይማኖታዊ ትካል የመልክት። ሓያሎ ካብኣቶም ንልዕሊ 25 ዓመታት ዝተኣስሩ ኮይኖም፣ ኣብዚ እዋን እዚ 65 ኣመንቲ መሰኻኽር ጀሆቫ ኣብ ኣብያተ ማእሰርቲ ኤርትራ ከም ዘለዉ ይጠቅስ። መንግስቲ ሶማል ኣብቲ ኣብ መጀመርታ ሓድሽ ዓመት 2025 ኣብ ሶማልያ ዝዋፈር ናይ ሕብረት ኣፍሪቃ ናይ ዓቃብ ሰላም ሓይሊ ሰራዊት ኢትዮጵያ ኣብኡ ክሳተፉ ከም ዘይኮኑ ዕላዊ ገይሩ። ኢትዮጵያ ኣብ ወርሒ ጥሪ ናይዚ ዓመት ምስ ሶማሊላንድ ምስ ኣፍ ደገ ባሕሪ ብዝተሓዝ ናይ ምርድዳእ ሰነድ ካብ እትፍርም ኣትሒዛ ምስ ሶማል ኣብ ዲፕሎማስያዊ ወጥሪ ኣትያ ዘላ ኮይና፣ መንግስቲ ሶማል ድማ እቲ ኣብ ሃገሩ ተዋፊሩ ዘሎ ሰራዊት ኢትዮጵያ እቲ ስምምዕ እንድሕር ዘይተሰሪዙ ክወጽእ ክገብር ምዃኑ መብጽዓታት ክኣቱ እዩ ጸኒሑ። ሕጂ ድማ መንግስቲ ሶማል ኣውጺእዎ ኣብ ዘሎ ዕላዊ መግለጺ፣ እቲ ሕጂ ኣብ ሶማል ተዋፊሩ ዘሎ መሰጋገሪ ተልእኾ ሕብረት ኣፍሪቃ ናይ ሶማል ጻንሖቱ ተዛዚሙ ካብታ ሃገር ኣብ ዝወጽኣሉ እዋን፣ ኣብቲ ሓድሽ ብሕብረት ኣፍሪቃ ዝለኣኽ ካብ ዝተፈላለያ ሃገራት ዝቖመ ናይ ዓቃብ ሰላም ወተሃደራዊ ሓይሊ ሰራዊት ኢትዮጵያ ከይሳተፍ ወሲኑ ምህላዉ ተገሊጹ። ሚኒስተር ምክልኻል ሶማል ዓብድልቃድር መሓመድ ኑር ንማዕከናት ዜና ሶማል ኣብ ዝሃቦ መግለጺ፣ ኢትዮጵያ ኣብ 2025 ኣብ ተልእኾ ሕብረት ኣፍሪቃ ካብ ምስታፍ ብወግዒ ተገሊላ ኣላ እዩ ኢሉ። ይኹን እምበር፣ እዚ ናይ ሶማል ሚኒስተር ምክልኻል ኣብቲ ሕብረት ኣፍሪቃ ዝሰዶ ናይ ዓቃብ ሰላም ሓይሊ ሰራዊት ኣየኖት ሃገራት እዩ ክካተት ዕላዊ ኣይገበረን። ግብጺ ግን ኣካል እቲ ሓይሊ ኮይና ሰራዊታ ኣብ ሶማል ከተዋፍር ከም እትደሊ ዕላዊ ገይራ ነይራ እያ። ኢትዮጵያ ከኣ ብተዘዋዋሪ ነዚ ሃዋጺ ተግባራት ብምባል እቲ ጉዳይ ብቐጥታ ዝጸልወን ጎረባብቲ ሃገራት ኣብ ሶማል ኣብ ዝዋፈር ተልእኾ ኣብ ምምራጽ እጃም ክህልወን ጻውዒት ኣቕሪባ ነይራ እያ። ብተወሳኺ እውን ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፊልድ ማርሻል ብርሃኑ ጁላን ሃገሮም ንሓድነትን ልኡላውነትን ሶማልያ መስዋእቲ ከፊላ እያ ብምባል መግለጺ ሂቦም ዝነበሩ ኮይኖም፣ ሚኒስትሪ ወጻኢ ጉዳያት ሶማል ግን እቲ ኣብ ዝሓለፈ ዓመታት ኣብ ሶማልያ ከም ዓቃብ ሰላም ዝተዋፈረ ሰራዊት ኢትዮጵያ ንጥፈታት ኣልሸባብ ከስፋሕፍሕ ምኽንያት ኮይኑ እዩ ብምባል ክኸስስ እዩ ተሰሚዑ ነይሩ። ዶናልድ ትራምፕ ኣብ ምርጫ ሕቡራት መንግስታት ኣሜሪካ ድሕሪ ምዕዋቱ፣ ደንበ ኤውሮጳዊ ሕብረት ምስ ፖሊሲ ትራምፕ ንዝኸይድ ኣጀንዳ ንምትዕርራይ ኣብ ቡዳፔስት ሃንጋሪ ሓሙስ ተጋቢኡ። መራሕቲ ሃገራት ኤውሮጳ ንሓድሽ ምሩጽ ፕሬዚደንት ትራምፕ ዘለዎም ደገፍ ክገልጹ እንከለዉ፣ እንተኾነ ኣብ እዋን ወፍሪ ምርጫ ብዝኣትዎ ዝነበረ መብጽዓታት መብዛሕትኦም ጥንቁቕ ስጉምቲ ክወስዱን ክመጽእ ንዝኽእል ለውጢ ምትዕርራይ ክገብሩን ኣብ ምድላው ከም ዘለዉ ጸብጻብ ኣገልግሎት ዜና ፈረንሳ ይሕብር። ሓደ ካብ ሻቕሎት ደንበ ኤውሮጳዊ ሕብረት ናብ ኣሜሪካ ንዝኣቱ ፍርያት እቲ ደንበ ዝዓበየ ግብሪ ክስልዕ ምዃኑ ትራምፕ ብምእንፋት እዩ። ኣብ እዋን ጎስጓስ ምርጫ ዶናልድ ትራምፕ ንኲናት ዩክሬን ኣብ ውሽጢ 24 ሰዓታት ክውድኦ ከም ዝኽእል ኣሚቱ ዝነበረ ኮይኑ፣ ዝርዝር ናይቲ ክወስዶ ዝኽእል ስጉምቲ ግን ኣብ እዋኑ ኣየቐመጠን። እንተኾነ እቲ ግጭት ብሰላማዊ መንገዲ ንምፍትሑ ከም ዘየጸግሞ እዩ ተዛሪቡ ነይሩ። እዚ እውን ካልእ ንሃገራት ሕብረት ኤውሮጳ ትራምፕ እንታይ ዓይነት ስጉምቲ ክወስድ እዩ ብዝብል ኣሻቒልወን ዘሎ ጉዳይ ምዃኑ ይግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።